ጎይታ ጸጋና ሰላም ይብዝሐልኩም። ከመይ ቀኒኹም? ክብሪ ንኣምላኽ ይኹን። እዚ መደበኛ ረቡዕ ረቡዕ ምሸት ዝመሓላለፍ ብቴሌቪዥን ደደቢት ሚድያ ካብ ሰዓት 1 እስካዕ 2 መደበኛ ፕሮግራምና እዩ። ኩልኹም ክትከታተሉ ፍቕሪ ጎይታ ዕድመኩም። ንተኸታታሊ ኣብ ፈተና ግዜ ምጽናዕ እና ካብ ፈተና ከመይ ኢልና ኢና ንወጽእ፣ ፈተናታት ከመይ ኢልና ኢና ንሰግሮም እናበል ዝብል ትምህርትታት ብዛዕባ መወዳእታ ዘመን፣ መወዳእታ ዓለም ምልክታት እውን ዝብሉ እናረአና መጺና ኢና። ሎማዓንቲ እውን ብዛዕባ ንእግዚኣብሔር ኣሚንካ ምሽጋር ተመሳሳሊ ትሕዝቶ እዩ ዘለዎ። ግን ድማ ሕጂ እውን እዞም ፈተናታት ክንሰግሮም ንኽእል እግዚኣብሔር ብምእማን ከም ዝኾነ ክንርኢ ኢና ማለት እዩ። ክብሪ ንኣምላኽ ይኹን። ዝሓለፈ ፈተናታት ከመይ ኢልና ኢና ክንሰግሮም ንኽእል ብዝብል ነገር ዝረኣናዮ፣ ሓደ ብጸሎት፣ ካልኣይ ብእምነት፣ ሳልሳይ ናብ እግዚኣብሔር ብምቕራብ ወይ ከዓ ናብ ቃሉ ብምቕራብ ዝብሉ ትሕዝቶታት ርኢና ኢና። ሕጂ እውን ካብኡ ከይወፃና ማለት እዩ። እግዚኣብሔር ብምእማን ትሰግሮም ፈተናታት ዝብል ሓቢርና ክንርኢ ኢና ማለት እዩ። እግዚኣብሔር ብምእማን ትሰግሮም ፈተናታት፣ እግዚኣብሔር ብምእማን ትሰግሮ ማዕበል፣ ትሰግሮ ኣውሎ ንፋስ፣ ትሰግሮ ብዙሕ መከራ ክህሉ ይኽእል እዩ። ነገር ግን ፈተና ይሃሉ፣ መከራ ይሃሉ፣ ማዕበል ይሃሉ፣ ወጀብ ይሃሉ፣ ኣውሎ ንፋስ ይሃሉ፣ ዝኾነ ይኹን ኣብ ህይወትካ ዘጋጥመካ ፈተናታት ከም ግለሰብ እውን፣ ከም ቤተሰብ እውን፣ ከም ሃገር እውን፣ ከም ትውልዲ እውን ክንሰግሮም ዘይንኽእሎም ነገራት ከበድቲ ዝኾኑና ንዓና ንደቂ ሰባት፣ ነገር ግን እግዚኣብሔር ብምእማን ከመይ ከም ዝስገሩ ሓቢርና ብቃል ኣምላኽ መሰረት ክንርኢ ኢና ማለት እዩ። ነዚ መረጋገጺ ዝተወሰነ ቃል ኣምላኽ ክንርኢ ከለና፣ እስራኤላውያን ከቢድ ዝኾነ ህይወት ሓሊፎም እዮም። ብፍላይ ኣብ ግብፂ ን430 ዓመት ብባርነት ተገዚኦም እዮም። እና ካብዚ ከዓ እንደገና እግዚኣብሔር ብብዙሕ ብድንቅን ተኣምራትን ከውፆም ከሎ ንርኢ ማለት እዩ። ከውፆም ከሎ እውን ካብ ናይ ግብፂ ባርነትን ግዝኣትን ከውፆም ከሎ እግዚኣብሔር ኣምላኽ እውን እንደገና ካሊእ ፈተና፣ ካሊእ ማዕበል ከም ዘጋጠሞም ናይ እግዚኣብሔር ቃል ይነግረና ማለት እዩ። ነዚ ከዓ እንደገና ኣብ ዘጸኣት ምዕራፍ 14 እንተርኢና ባሕሪ ኤርትራ ከመይ ኢሎም ከም ዝተሳገሩ ክንርኢ ንኽእል ኢና ማለት እዩ። ክብሪ ንእግዚኣብሔር ንኣምላኽና ይኹን። ምኽንያቱ ህዝቢ እስራኤል ካብ ባርነት ግብፂ ምስ ወፁ ሲ ክሃድሙ ከለዉ ብቅድሚት ቀይሕ ባሕሪ ጸኒሕዎም። ልክዕ እግዚኣብሔር ካብ ግብፂ ባርነት ምስ ኣውፅኦም፣ ደሓር ንሳቶም ወፂኦም ክኸዱ ከለዉ፣ ክሃድሙ ከለዉ ሽዑ ኣብ ቅድሚኦም እንደገና እንታይ ጸኒሑ ማለት እዩ? ቀይሕ ባሕሪ ጸኒሕዎም ማለት እዩ። ስለዚ ብድሕሪኦም እንደገና ከዓ ሰራዊት ፈርዖን ኮይኖም ዓጸዎ ፈጢሮምሎም ማለት እዩ። ከምዚ ክባን ዕፅዋን ዓይነት ነገር ኣብ ህይወቶም ተኸናዊኑ። ምኽንያቱ ብቅድሚት ቀይሕ ባሕሪ ኣሎ፣ ብድሕሪት ከዓ እንደገና ናይ ፈርዖን ሰራዊት ኣሎ። ስለዚ ኣብዚ ማእኸል እዚ ሕጂ እውን እስራኤላውያን ነዚ ቀይሕ ባሕርና ነዞም ሰራዊት ፈርዖን ብኸመይ እዮም ክሰግሩ ዝኽእሉ፣ ብኸመይ እዮም ክሓልፉ ዝኽእሉ እንድሕር ዳ ኢልና፣ ዘለዎም ሓደ ዓብዪ ዓወት እግዚኣብሔር ብምእማን እዮም ክሓልፍዎ ዝኽእሉ ማለት እዩ። ቀሊል ነገር ኣይኮነን ኣሕዋተይ። ብዙሕ ሰብ መንፈሳዊ ነገር ዘይርድኦ፣ መንፈሳዊ ነገር ገና እንታይ ምዃኑ ዘየስተውዕል ሰብ ስለ መንፈሳዊ ነገር ምንም ነገር ክርድኦ ኣይኽእልን እዩ። እግዚኣብሔር ምእማን ክትብሎ ከለኻ ንዕኡ ምናልባት ቀልዲ፣ ጨወታ፣ በቃ ብዙሕ ነገር ክመስሎ ይኽእል እዩ። ግን ሓይሊ ኩሉ ናይ ኣምላኽ ጥራሕ እዩ። ሓይሊ ናይ እግዚኣብሔር። እግዚኣብሔር ተዘይፈቒዱ ማንም ሰብ ዝኾነ ይኹን ሓይሊ ይሃልወኒ፣ ዝኾነ ይኹን እውቀት ይሃልወኒ፣ እዚ ክገብር እየ ኢሉ ክገብሮ ዝኽእል ነገር የለን። ንእውቀትካ እውን፣ እውቀት ዝሃበ እውን እግዚኣብሔር እዩ፣ ፍልጠት ዝሃበ እግዚኣብሔር እዩ፣ ሓይሊ ዝህብ እውን እግዚኣብሔር እዩ፣ ዓቕሚ ዝህብ እውን እግዚኣብሔር እዩ፣ ጥበብ ዝህብ እውን እግዚኣብሔር እዩ። ናይ ኩሉ በዓል ቤት፣ ናይ ኩሉ በዓል ገዛ ኣምላኽ ስለ ዝኾነ፣ ሕጂ እውን ክትሰግሮ ትኽእለሉ ጥበብን ክትሰግሮም ትኽእለሉ ንፈተናታት ክትሰግሮም ትኽእለሉ፣ ንመከራ ክትሰግሮ ትኽእለሉ፣ ንጸበባ ክትሰግሮ ትኽእለሉ፣ ከምኡ እንደገና እውን ከም ዓዲ ክትድሕነሉ ትኽእል ነገር እንታይ እንድሕር ዳ ኢልካ፣ እቲ ናይ መጀመርያ ነገር ነቲ ሰማይን ምድርን ዝፈጠረ፣ ደቂ ሰባት ብምልኦም እውን ዝፈጠረ፣ ፍጥረት ኩሉ ናቱ ዝኾነ፣ ነቲ ህያው ዝኾነ እግዚኣብሔር ኣምላኽ ብምእማን ጥራሕ ኢኻ ክትሓልፎ ትኽእል ማለት እዩ። ነዚ መረጋገጺ ዘጸኣት 14 ክንርኢ ከለና፣ ምናልባት ሙሉእ ምዕራፍ ንስኹም ኣንብብዎ ኢኹም። ኣነ ዝተወሰነ ሕልፍ ሕልፍ ኢለ ግዜ ምእንቲ ክጥቀም ካብ ፍቕዲ 21 ጀሚረ ከንብብ። ሙሴ ድማ ኢዱ ኣብ ልዕሊ ባሕሪ ዘርግሐ። እግዚኣብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ንድሕሪት ከም ዝምለስ ገበሮ። ንቑጽ ምድሪ ከዓ ኾነ፣ እቲ ማያት ከዓ ኣብ ክልተ ተመቕለ። ደቂ እስራኤል ድማ በቲ ንቑጽ ብማእኸል ባሕሪ ሓለፉ። እቲ ማይ ከዓ ብየማን ጸጋም ከም መንድቕ ደው በለ ይብል። ክብሪ ንኣምላኽ ይኹን። ብጣዕሚ ዝገርም ነገር፣ እግዚኣብሔር ኣምላኽ ንሙሴ እንታይ ኢልዎ ማለት እዩ? ኢድካ ኣብ ልዕሊ ባሕሪ እንታይ ግበር? ዘርግሓዮ ኢልዎ ማለት እዩ። ክብሪ ንኣምላኽ ይኹን። ኢድካሲ ኣብቲ ባሕሪ ኤርትራ እንታይ ግበሮ? ዘርግሓዮ። ሽዑ እቲ ባሕሪ እንታይ ክኾን እዩ? ንኽልተ ክኽፈል ኢልዎ ማለት እዩ። ሽዑ ህዝቢ እስራኤል እንታይ ክገብሩ እዮም? ክሳገሩ እዮም። ኣሕዋተይ፣ ሎሚ በቃ በፍጹም ክንሰግሮ ዘይንኽእል ዓይነት ነገር ኣብ ህይወትና፣ ኣብ ዙርያና ዘሎ ክመስለና ይኽእል እዩ። ግን በርግጸኝነት እየ ዝብለኩም፣ እግዚኣብሔር ኣምላኽ ግን ከሳግረና እዩ። እግዚኣብሔር እኮ ንህዝቡ ዝሓሊ፣ ንትውልዲ ዝሓሊ፣ ንፍጥረት ኩሉ ዝርህርህ ናይ ምሕረት ኣምላኽ፣ ምሕረቱ ዘይውዳእ፣ ይቅርትኡ ዘይውዳእ፣ ዕቤቱ ዘይውዳእ፣ ክእለቱ ዘይውዳእ ኣምላኽ እዩ ዘለና። ስለዚ ኣብ ኣምላኽ ክንውከል ከለና፣ ኣብ ኣምላኽ ሙሉእ እምነት ክንገብር ከለና፣ ኣምላኽ እዩ ዘናግፈና፣ ኣምላኽ እዩ ዝረድአና። እስራኤላውያን ምስ ጸበቦም ይብል። እስራኤላውያን እንታይ ምስ ኾኑ? ምስ ጸበቦም ናብ እግዚኣብሔር ኣእወዩ ይብለና ቃል እግዚኣብሔር። ሽዑ እንታይ ኮይኖም? እግዚኣብሔር ከዓ ቃሉ ልኢኹ ካብ መከርኦም፣ ካብ ጥፍኣቶም ኣድሓኖም፣ ኣናገፎም ይብል ማለት እዩ። ስለዚ እቲ ናይ መጨረሻ፣ ባይ ዘ ወይ፣ ሰብ ከይዱ፣ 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 ከይዱ እውን እኮ ብጣዕሚ ዝገርመኩም ነገር፣ በቃ ብዙሕ ነገር መኪሩ፣ መኪሩ፣ ደሓር ሙሉእ ንሙሉእ ኣብ ጸበባ እንድሕር ደኣ ኣትዩ ናብ መን እዩ ዘእዊ? ናብ ኣምላኽ እዩ ዘእዊ። እግዚኣብሔር ርደኒ እዩ ዝብል። እግዚኣብሔር ሆይ ሓግዘኒ፣ ካብዚ ነገር እዚ ኣውፀኒ እዩ ዝብል ማለት እዩ። ናብ ኣምላኽ እዩ ዝምህለል። ስለዚ ቅድሚ ኣብ ጸበባ ምእታውካ እውን ግን እንታይ ክትገብር ክትክእል ኣለካ? እግዚኣብሔር ካብዚ ማንኛውም ዓይነት ፈተናን ጸበባን መከራን ከናግፈካ ናብኡ ምቕራብ፣ ከም ህዝቢ ናብኡ ምቕራብ፣ ከም ህዝቢ ናብኡ ምቕራብ፣ ካብ ንእሽተን እስከ ዓብዪ ናብ ኣምላኽ ምቕራብ፣ ናብ ቃሉ ምቕራብ፣ ቃሉ ምርዳእ፣ ሓሳቡ ምርዳእ። ክብሪ ንእግዚኣብሔር ንኣምላኽና ይኹን። ስለዚ ሙሴ እንታይ ገይሩ ማለት እዩ? ኢዱ ኣብ ልዕሊ ባሕሪ ዘርጊሑ፣ እግዚኣብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ማለት እዩ፣ ለይቲ ብምልእታ ብብርቱዕ ንፋስ ምብራቕ ንድሕሪት ከም ዝምለስ ገበሮ። ነይኑ? ነቲ ማይ ማለት እዩ። ንቑጽ ምድሪ ከዓ ኾነ፣ እቲ ማያት ከዓ ኣብ ክልተ ተማቕለ። ሪኢኹምዎ? ቀይሕ ባሕሪ እቲ ማያት እንታይ ኮይኑ ማለት እዩ? ንኽልተ ከም መንድቕ ግድግዳ እንታይ ኮይኑ? ተኻፊሉ ማለት እዩ። ኣብ ክልተ ተኸፊሉ። ንቑጽ ምድሪ ኮይኑ ሽዑ ማለት እዩ። ስለዚ እስራኤላውያን በበይ እዮም ዝሸግሩ ዘለዉ? በዚ ንቑጽ ምድሪ ክሻገሩ ከለዉ ናይ እግዚኣብሔር ቃል ይነግረና ማለት እዩ። እንዲያም ብጣዕሚ ዝገርም ነገር፣ እቲ ማይ ከዓ ብየማነ ጸጋም ከም መንድቕ ደው በለ ይብል። ኣይገርምን? ናይ እግዚኣብሔር ተኣምራት እሞ ረኣዩ። ናይ እግዚኣብሔር ዕቤት እሞ ረኣዩ። ባሕሪ ኤርትራ፣ እዚ ባሕሪሲ፣ እቲ ማያሲ ከም መንድቕ ደው ክብል ከሎ ንኽልተ ንየማንን ንጸጋምን። እስራኤል ሕጂ እንታይ ክገብሩ እዮም ማለት እዩ? በዚ ደረቕ መሬት ክሻገሩ እዮም ማለት እዩ። ክብሪ ንኣምላኽ ይኹን። ርግጸኛ እየ እግዚኣብሔር ኣምላኽ ከም ህዝቢ ከሻግረና እዩ። ተስፋኻ ኣብ ሰብ ኣይትግበር። ተስፋኹም ኣብ ሰብ ኣይትግበሩ። መጽሓፍ ቅዱስ እንታይ ኢሉ መሲልኩም? ኣብ ስጋ ለባሽ ዝእመን፣ እምነቱ ኣብ ስጋ ለባሽ ዝገብር ሰብ ርጉም እዩ ይብል። ኣብ ምድረ በዳ ከም ዘሎ ቁጥቋጦ ይብል ማለት እዩ። ጽቡቕ ነገር ምስ መጸሲ ክርኢ ዘይኽእል፣ እምነቱ እግዚኣብሔር ዝገበረ ሰብ ግን ብሩኽ እዩ ይብል። ከምታ ወሰን ሩባ ተተኸለት ተኽሊ፣ በብግዚኡ ከዓ ፍሬ ትህብ፣ ልክዕ ከምኡ እዩ፣ ብሩኽ እዩ፣ ብፁዕ እዩ ይብል ማለት እዩ። መን ዝኣመነ? ኣምላኽ ዝኣመነ፣ እምነቱ እግዚኣብሔር ዝገበረ፣ ትውክልቱ እግዚኣብሔር ዝገበረ። ብጣዕሚ፣ ባይ ዘ ወይ፣ ሓይሊ ናይ ኣምላኽ እዩ። እዚ ብጣዕሚ ክርደና ክእል ኣለዎ። ሓይሊ ናይ እግዚኣብሔር እዩ። ሰብ ሓይሊ የብሉን፣ ሰብ ዓቕሚ የብሉን። ሰብ ዝፈጠረ ባዕሉ ኣምላኽ ዶ ይኾነ? ንዓኻ ዝፈጠረ እግዚኣብሔር ዶ ይኾነ? ንዓኺ ዝፈጠረ እግዚኣብሔር ዶ ይኾነ? እቲ ዝምካሕ ብእግዚኣብሔር ይመካሕ ይብል ቃል እግዚኣብሔር። ትምክሕትኻ እግዚኣብሔር ይኹን። ትምክሕትኻ ኣምላኽ ይኹን። ትምክሕትኻ ጎይታ ይኹን። ብጋዕ ገልጠም ኣይትመካሕ። ብንብረት ኣይትመካሕ። ብገንዘብ ኣይትመካሕ። ብህንፃ ኣይትመካሕ። ብእውቀት ብፍልጠት ኣይትመካሕ። ብዘለካ ነገር ኣይትመካሕ። እቲ ዝምካሕ ከም ዝብል ቃል እግዚኣብሔር ብእግዚኣብሔር እንታይ ይግበር? ይመካሕ። ርኢኹም ኣሕዋተይ? ስለዚ ብጣዕሚ ዝገርም ነገር ኣብ እግዚኣብሔር ስለ ዝኣመኑ ንኣምላኽ ብምእማን እንደገና እንታይ ገይሮም ማለት እዩ? ቀይሕ ባሕሪ ንኽልተ ከም መንድቕ ደው ኢሉ ተኸፊሉ ንየማን ንጸጋም ክሻገሩ ከለዉ ንሪኦም ማለት እዩ። ብድሕሪኡ ከምዚ ይብል፣ ግብፃውያን ድማ ይብል፣ ረእይዎ ሕጂ፣ ግብፃውያን ድማ ማለት ኩሎም ኣፍራስ ንጉስን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ብማእኸል ባሕሪ ሰዓብዎም ይብል። ተመልከቱ፣ ብቅድሚት ቀይሕ ባሕሪ እኒኦ፣ ብድሕሪት ናይ ፍርዖን እንደገና ብምልኦም ሰራዊት እኒኦ። ስለዚ ኣብ ክባ፣ ኣብ ጸበባ፣ ብጣዕሚ ኣብ ሓያል ውጥረት እዮም ኣእትዮምዎም ማለት እዩ። ከምልጥሉ ዘይኽእሉ፣ ብቅድሚት ባሕሪ እኒኦ፣ ብድሕሪት ሰራዊት እኒኦ፣ ክሻገርሉ ዘይኽእሉ ግዜን ሰዓትን እዩ ዝኒኦ። ሓደ ነገር ጥራሕ እዩ ሕጂ ዘድሊ ማለት እዩ። ናይ ግድን ሕጂ ብድሕሪት ዘሎ ሰራዊት እውን ከይውድኦም፣ ብቅድሚት ዝኒኦ ባሕሪ እውን ከይውሕጦም ኣብ እግዚኣብሔር ምእማን የድሊ ማለት እዩ። እግዚኣብሔር ግን ድልየቱ ዝገብር ኣምላኽ ስለ ዝኾነ እቲ ባሕሪ ኤርትራ ሲ ንኽልተ ከም ግድግዳ ከም መንድቕ ደው ኣቢሉ ከፊሉ ንየማን ንጸጋም ከፊሉ ይኸው ህዝበይ እንታይ ግበር ተሻገር ኢልዎም ማለት እዩ። ቀሊል ነገር ኣይኮነን ኣሕዋተይ። ሰብ ኣብ ቅድሚ ኣምላኽ ክቐርብ ክኽእል ኣለዎ። እግዚኣብሔር ንእስራኤላውያን ሙሴ የልዒሉ ኣሎ። ሙሴ የልዒሉ ኣሎ። ዓብዪ መራሒ ማለት እዩ። ዓብዪ ኣገልጋሊ። እግዚኣብሔር ከምቲ ዝበሎ ዝገብር፣ ንእግዚኣብሔር ዝእዘዝ፣ ንእግዚኣብሔር ዝሰምዕ፣ እስራኤላውያን ድማ ዘበረታትዕ፣ ኣጆኹም ዝብል፣ ኣይትፍርሑ ዝብል። እግዚኣብሔር ምሳና እዩ ዝብል፣ ክንሳገር ኢና ዝብል፣ ኣይትስግኡ ዝብል። ክብሪ ንኣምላኽ ይኹን። እግዚኣብሔር ድማ ብዙሕ ዓበይቲ ተኣምራታት እውን ንሙሴ እናተጠቐመ እንደገና እንታይ ይገብር? ኢድካ ዘርግሕ ኣበይ? ኣብዚ ባሕሪ እዚ። ሽዑ እንታይ ክኾን እዩ? ክኽፈል እዩ። እግዚኣብሔር ተኣምር ዝገብር ኣምላኽ እዩ። ከም እግዚኣብሔር ዝበለ ማንም የለን። ስለዚ ኣሕዋት፣ እዚ መልእኽቲ እዚ ትሰምዑ ኩልኹም ካብ ንእሽተን እስከ ዓብዪ ናብ እግዚኣብሔር ኣምላኽና ንመለስ። ንእግዚኣብሔር ኣምላኽና ንተኣመኖ። እምነትና፣ ኣዒንትና ኩሉ ናብ እግዚኣብሔር ነልዕል። ምድሓን ብኣኻ ጥራሕ እዩ ንበሎ። ነቢይ ዮናስ ከምዚ ኢሉ፣ ምድሓን ካብ እግዚኣብሔር እዩ ኢሉ። ኣበይ ኮይኑ? ኣብ ከብዲ ዓሳ ውሽጢ ኮይኑ፣ ሰለስተ መዓልትን ሰለስተ ለይትን ብዓሳ ነባሪ ተዋሒጡሲ፣ ኣብኡ ኮይኑ ግን ናብ ኣምላኹ እንታይ ይገብር ነይሩ ይብለና ቃል እግዚኣብሔር? ይጽሊ ነይሩ ይብለና። ይጽሊ ነይሩ፣ ይምህለል ነይሩ። ድሓር ከምዚ ኢሉ ኮይኑ፣ ምድሓን ካብ እግዚኣብሔር እዩ ኢሉ። ሽዑ እግዚኣብሔር እንታይ ገይሩ? ነቲ ዓሳ ኣዘዞ ይብለና። ርኢኹም? በቃ ብምንም ተኣምር ብኻሊእ ክድሕን ኣይክእልን እየ፣ ምድሓን ብኣኻ እዩ ምስ በለ ዮናስ፣ የዒንቱ፣ እምነቱ፣ ኩሉ ነገሩ ናብ እግዚኣብሔር ኣምላኽ ምስ ኣልዐለ፣ እግዚኣብሔር ከዓ ነቲ ዓሳ ኣዚዙ ንዮናስ ናብ ደረቕ መሬት እንታይ ይግበሮ? ትፍኣዮ ኢልዎ ማለት እዩ። ከይዱ ከዓ እቲ ዓሳ ንዮናስ ኣውፂእዎ ወይ ከዓ ተፊእዎ ናብ ደረቕ መሬት። ቀሊል ነገር ኣይኮነን። እግዚኣብሔር ክትእመን ከለኻ ኢኻ ትድሕን። እግዚኣብሔር ክትእመን ከለኻ ኢኻ ተምልጥ። እግዚኣብሔር ክትእመን ከለኻ ኢኻ ከም ህዝቢ እውን ክትድሕን ትኽእል፣ ከም ህዝቢ እውን ክተምልጥ ትኽእል። ማንም ዓይነት ፈተና ክቋቋመካን ክሕዘካን ኣይኽእልን እዩ እግዚኣብሔር እንድሕር ደኣ ኣሚንካ። ምንም ዓይነት ጠጠው ከብለካ ኣይኽእልን እዩ። ክብሪ ንእግዚኣብሔር ንኣምላኽና ይኹን። ስለዚ ግብፃውያን ሽዑ እንታይ ገብርዎ ከሎ ኢና ንሪኦም ማለት እዩ? ስዒቦምዎም። ኣጋ ጽባሕ ምስ ኮነ ድማ እግዚኣብሔር ካብቲ ዓንዲ ሓውን ዓንዲ ደመናን ናብ ሰራዊት ግብፃውያን ጠመተ ይብል እሞ ንሰራዊት ግብፃውያን ኣሸበሮም። መን? እግዚኣብሔር። ሰራዊት ግብፃውያን እግዚኣብሔር ኣሸቢርዎም። ሪኢኹም ኣሕዋተይ? ኣደንጊፅዎም፣ ኣሸቢርዎም። ግን እንታይ ክገብሩ እዮም ዝኸዱ ዘለዉ? እስራኤላውያንን ንምሓዝ፣ እስራኤላውያንን ንኸይሻገሩ፣ ባሕሪ ኤርትራ ከይሻገሩ፣ ከምኡ እንደገና ናብቲ እግዚኣብሔር ዝረኣየሎም ናይ ተስፋ ምድሪ ንኸይኣትዉሲ ብድሕሪት ሰራዊት ብቅድሚት ባሕሪ ጸኒሕዎም፣ ማዕበል ጸኒሕዎም። ግን ካብዚ ኩሉ እግዚኣብሔር ኣሻጊርዎም እዩ፣ እግዚኣብሔር ኣሕሊፍዎም እዩ። ሎሚ ይነግረኩም ኣለኹ፣ እግዚኣብሔር ኣምላኽ ተስፋ ዝሃበና፣ እግዚኣብሔር ኣምላኽ ተስፋ ዝሃበካ፣ ተስፋ ዝሃበኪ፣ ንሱ እሙን እዩ፣ ከሻግረና እዩ እግዚኣብሔር። ኣይትድከሙ፣ ኣይትፍርሑ፣ ኣይትተሓለሉ። እግዚኣብሔር ነዛ ምድሪ እዚኣ ከሻግራ እዩ። እግዚኣብሔር ነዛ ምድሪ እዚኣ ክበጽሐላ እዩ። እግዚኣብሔር ነዛ ምድሪ እዚኣ ክሪኣ እዩ። እግዚኣብሔር ነዛ ምድሪ እዚኣ ክጥምታ እዩ። ኣሕዋተይ ተስፋ ኣይትቑረጹ። ትኽክል እዩ። ብዙሕ ተስፋ ዘቑርጽ ነገራት ኣሎ። ብዙሕ እንደገና በዚ ክረምቲ እዚ ዝሳቐ ህዝቢ እውን ኣሎ። ብልዕሊኡ ውሕጅ እናሓለፎ፣ ብልዕሊኡ ማይ እናወቕዖም፣ ኣብ ማይ ዝድቅስ፣ ኣብ ጭቃ ዝድቅስ ብዙሕ ዝተፈናቐለ ህዝቢ ኣለና። ግን ተስፋና ሎሚ እውን ሓደ እዩ። ተስፋና እግዚኣብሔር እዩ። ኣሕዋተይ፣ እዚ መልእኽቲ እዚ ትሰምዑ እንድሕር ደኣ ሃሊኹም፣ ኣብ ቁሪ ዘለኹም፣ ካብታ ሙቕቲ ገዛኹም ወፂኹም፣ ካብታ መሬትኩም፣ ካብታ ገዛኹም መፂኹም ትሳቐዩ ዘለኹም ኣሕዋት፣ እግዚኣብሔር ኣምላኽ ክረድኣኩም እዩ። ዝረድእ ኣምላኽ ስለ ዝኾነ፣ ኣዒንትኹም ናብ እግዚኣብሔር ኣልዕሉ፣ እምነትኩም ናብ እግዚኣብሔር ኣልዕሉ። ንጉስ ዳዊት ከምዚ ኢሉ፣ ረድኤተይሲ ኢሉ፣ በቲ ሰማይን ምድርን ዝፈጠረ እግዚኣብሔር እዩ ኢሉ። ርኢኹም? እግዚኣብሔር ምሉእ ንምሉእ እዩ ዝረድኣካ። እግዚኣብሔር ምሉእ ንምሉእ እዩ ዝሕግዘካ። እግዚኣብሔር ምሉእ ንምሉእ እዩ ዘልዕለካ ካብ ዝወደቕካዮ፣ ካብ ተስፋ ዝቖረጽካሉ። ነዚ እዩ ከዓ እንደገና ንጉስ ዳዊት፣ ረድኤተይ በቲ ሰማይ ዝፈጠረ ምድሪ ዝፈጠረ እግዚኣብሔር ኣምላኽ እዩ ኢሉ። ስለዚ እስራኤላውያን ካብዚ ኩሉ ጸበባ ዘሻገረ ኣምላኽ፣ ዘሕለፈ ኣምላኽ፣ ንዓኻትኩም እውን እግዚኣብሔር ኣምላኽ ከሻግረኩም ከሕልፈኩም እዩ። ኣጆኹም ኣሕዋተይ፣ ክወግሕ እዩ። እግዚኣብሔር ኣምላኽ ረድአኩም እዩ። እግዚኣብሔር ኣምላኽ ኣይድርብየኩምን። እግዚኣብሔር ኣምላኽ ኣይሓድገኩምን። ስለ ህዝቡ ግዲ ይብሎ እዩ እግዚኣብሔር። እቲ ዝፈጠረካን ዝደኮነካን እግዚኣብሔር ከምዚ ይብል ኣሎ ይብል ቃል ኣምላኽ። ትንቢተ ኢሳያስ ምዕራፍ 43፣ ተበጀካ እየ እሞ ኣይትፍራሕ፣ ኣነ ምሳኻ እየ፣ ንስኻ ናተይ ኢኻ። ብሓዊ መኻከል እንኳ እንተኸድካሲ እቲ ሓዊ ኣይከንድደካን እዩ፣ ነበልባሉ ኣይክህምኾካን እዩ። ብማያት መኻከል ወይ ከዓ ብማያት ውሽጢ እንኳን ምስ እትሓልፍሲ ምሳኻ ክኸውን እየ፣ እቲ ማይ ኣየስጥመካን እዩ ይብል። ብብዙሕ መንገዲ ትሓልፉ ዘለኹም ኣሕዋት፣ ብብዙሕ መንገዲ ትሓልፉ ዘለኹም ኣቦታት፣ ብብዙሕ መንገዲ ትሓልፋ ዘለኽን ኣዴታት፣ ብብዙሕ መንገዲ ትሓልፉ ዘለኹም መናእሰይ፣ ብብዙሕ መንገዲ ትሓልፉ ዘለኹም ህዝቢ፣ ህፃውንቲ እውን፣ ደቂ ኣንስትዮ እውን፣ እግዚኣብሔር ኣምላኽ ክረድአና እዩ። እግዚኣብሔር ኣምላኽ ከሻግረና እዩ። እስራኤላውያን ዘሻገረ ሎሚ እውን ኣይተቐየረን፣ ሎሚ እውን ኣይተለወጠን፣ ሎሚ እውን ኣይኣረገን፣ ሎሚ እውን ኣሕዋተይ ህያው ኣምላኽ እዩ። መጽሓፍ ቅዱስ ከምዚ ይብል፣ የሱስ ክርስቶስ ትማሊ ሎሚ እስካዕ ዘለኣለም ንሱ እዩ ይብል። እንታይ ማለት እዩ? ትማሊ ዘሻገረ ሎሚ እውን የሻግር፣ ንዘለኣለም እውን ዘሻግር ኣምላኽ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ድማ ንሙሴ፣ እቲ ማያት ናብ ልዕሊ ግብፃውያን፣ ናብ ልዕሊ ሰረገላታቶምን ፈረሰኛታቶምን ምእንቲ ክምለስ፣ ኢድካ ኣብ ልዕሊ ባሕሪ ዘርግሕ በሎ ይብል። ርኢኹም ዶ እግዚኣብሔር ከመይ ሰብ ከም ዝጥቀም? ንባሪኡ ሙሴ ወይ ከዓ ንኣገልጋሊ ሙሴ ተጠቒሙሲ፣ እስራኤላውያን ልክዕ ምስ ተሻገሩ፣ ናይ ፈርዖን ሰራዊት፣ ናይ ግብፂ ሰራዊት ብምሉእ ከዓ እንደገና ክነርኮም ኢና ኢሎም ናብቲ ባሕሪ ምስ መፁ፣ ደረቕ መሲልዎም ንሳቶም እውን ከም እስራኤላውያን ንኽሻገሩ ምስ መኮሩሲ፣ እግዚኣብሔር ንሙሴ ከምዚ ኢልዎ፣ ሕጂ ኸዓ እንታይ ግበር? ኢድካ ኣብዚ ባሕሪ እዚ ዘርግሕ እሞ እንደገና ናብ ነበሮ እንታይ ክኾን እዩ? ከም መንድቕ ንየማን ንጸጋም ተኸፊሉ ዝነበረ ሕጂ ኸዓ ክሕወስ እዩ፣ ናብ ነበሮ ኸዓ ክምለስ ኢልዎ። ዝገርም እዩ። ብጣዕሚ ዘድንቕ ናይ እግዚኣብሔር ተኣምራት፣ ናይ እግዚኣብሔር ክብሪ ዝተረኣየሉ ምዕራፍ እዩ እዚ ምዕራፍ እዚ። ናይ ብሓቂ ናይ እግዚኣብሔር ተኣምራት ኣብ ምድርና ዝግለጸሉ ዘመን ክኸውን እዩ። ኣብ ምድርና ዝግለጸሉ ግዜ ክኸውን እዩ። ቃል ኣምላኽ እየ ዝዛረብ ዘሎ። ትማሊ ተኣምር ይገብር ነይሩ፣ ሎሚ እውን ይገብር፣ ንዘላለም እውን ይገብር። ሪኹም እንታይ ኢልዎ ሽዑ? እቲ ባሕሪ ድማ ይብል፣ ኣጋ ጽባሕ ምስ ኮነ ናብ ሰፈር ቀደሙ ተመልሰ። ግብፃውያን ከዓ ካብኡ ክሃድሙ ፈተኑ። እግዚኣብሔር ድማ ንግብፃውያን ናብቲ ማእኸል ባሕሪ ደርበዮም። ነይኖም እዩ ደርቢዎም? ነቶም ንእስራኤላውያን ክቐትሉ፣ ከጥፍኡ ዝጓየዩ ዝነበሩ፣ ደድሕሪኦም ዝስዕቡ ዝነበሩ፣ ደድሕሪ እስራኤላውያን እሲ እግዚኣብሔር ናበይ ደርቢዎም? ናብቲ ባሕሪ ደርቢዎም። ሪኹም? ቀሊል ነገር ኣይኮነን። ናብ እግዚኣብሔር ዝቐርብ ህዝቢ እግዚኣብሔር እዩ ዝረድኦ። ናብ እግዚኣብሔር ዘይቀረበ ህዝቢ እግዚኣብሔር ኣይረድኦን። ኣብዛ ናይ ግብፃውያንን ናይ እስራኤላውያንን ኣፈላላይ ተመልከትዋ። እቲ ኪዳን ዘለዎ ህዝቢ፣ እቲ ተስፋ ዘለዎ ህዝቢ፣ እቲ ንኣምላኽ ዝኣመነ ህዝቢ፣ እቲ ኣምላኽ ተወከለ ህዝቢ ሲ እግዚኣብሔር እንታይ ገይርዎ? ነቲ ባሕሪ ከፊሉ ኣሻጊርዎ። ነቶም ጸላእቲ ኸ እንታይ ገይርዎም? ከም ሃገሮም ሕጂ እውን እንደገና ሕና እውን ክነርክቦም ኢና ኢሎም ክኣትዉ ከለዉ ሲ እግዚኣብሔር ናብቲ ባሕሪ ደርብዩ ሽዑ እቲ ባሕሪ እንታይ ገይርዎ ማለት እዩ? ዝገርም ንክልተ ከም መንደቕ ተኸፊሉ ዝነበረ ሲ ለቒቕዎ እግዚኣብሔር። እግዚኣብሔር ከምዚ ዝገብር። ድሓር ከምዚ ይብል፣ ኣብ ማእኸል ባሕሪ ደርበዩ ምስ በለ እቲ ማይ ናብ ሰፈሩ ተመልሰ ይብል። ርኢኹም? እቲ ማይ ናብ ሰፈሩ ተመልሰ። እዚ ማይ እዚ ብሰብ ሓይሊ ጠጠው ክብል ኣይኽእልን እዩ። ሰብ በቃ ገዲቡ ይኹን ገለ ገይሩ ይኹን ጠጠው ከብሎ ዘይኽእል ማይ እዩ። ነዚ ባሕሪ እዚ ጠጠው ከብሎ ዝኽእል፣ ነዚ ማይ እዚ ናብ ሓደ ክእክብ ዝኽእልን ክለቆ ዝኽእልን ሓይሊ ወይ ከዓ መፍትሒ ኣብ እግዚኣብሔር ኣምላኽ ጥራሕ እያ ዘላ። እዚ እኮ ናይ እግዚኣብሔር ተኣምራት ረእይዎ ኣሕዋተይ። ነዚ እዩ ሎማዓንቲ ዝነግረኩም ዘለኹ። ከም ህዝቢ ሲ ናብ እግዚኣብሔር ንቕረብ። መፍትሒ ኣብ ኣምላኽ እዩ ዘሎ። ንህዝብና እግዚኣብሔር ንኽኣምን ንንገሮ። ቃል ኣምላኽ ነምር፣ ወንጌል ነምር፣ መጽሓፍ ቅዱስ ነምር። መጽሓፍ ቅዱስ ማለት ዝተፈለየ መጽሓፍ ቅዱስ መጽሓፍ ማለት እዩ። ናይ እግዚኣብሔር ቃል ማለት እዩ። ስልጣን ኣብ ሰማይ ዘሎ፣ ኣብ ምድሪ ዘሎ፣ ዝደለዮ ዝገብር ናይ እግዚኣብሔር ቃል። እግዚኣብሔር ይመስገን። ስለዚ እቲ ማይ ናብ ሰፈሩ ተመሊሱ፣ ነቶም ደድሕሪ ደቂ እስራኤል ናብ ባሕሪ ዝሰዓቡ ይብል፣ ንሰረገላታትን ንፈረሰኛታትን ንኹሉ ሰራዊት ንጉስን ድማ ደፈኖም፣ ካብኣቶም ሓደ እኳ ኣይተረፈን። መን ደፊንዎም? እቲ ባሕሪ ባዕሉ እንታይ ገይርዎም? እቲ ማይ እንታይ ገይርዎም? ነቶም ግብፃውያን ሰራዊት ብምሎም፣ ፈረሰኛታቶም ይኹኑ ንኹሉ ሰራዊት ንጉሶም ይኹኑ እንታይ ገይርዎም ማለት እዩ? ንሰረገላታትን ደፈኖም ይብል። ሓደ ነገር ክጽልየ በዚ ቪድዮ እዚ። ሕጂ በዚ መልእኽቲ እዚ ቪድዮ ትከታተሉ ዘለኹም፣ ከምዞም ግብፃውያን ሰረገላኛታትን ፈረሰኛታትን ናይ ንጉስ ሰራዊትን ብምሎም እግዚኣብሔር ንጥፍኣት ኣሕሊፉ ዝሃቦም፣ በቲ ማይ ዝደፈኖም፣ እስራኤል ንኸጥቅዑ ወፂኦም፣ ግን እግዚኣብሔር ንኹሎም ሓደ ከየምለቐ፣ ሓደ ከየትረፈ ዝደፈኖም፣ ብጎይታ ብኢየሱስ ክርስቶስ ስም ንዘመናት እናተኸታተለ ኣይሕልፍን ዝብለካ፣ ኣይኽይድን ዝብለካ፣ ኣይትዓብን ዝብለካ፣ ኣይትሰፍሕን ዝብለካ፣ ሰላም ኣይትረክብን ዝብለካ፣ ኣይከናወነልካን ዝብለካ፣ ዝከታተለካ ኩሉ ብጎይታ ብኢየሱስ ስም ሎማዓንቲ ብእግዚኣብሔር ሓይሊ፣ ብእግዚኣብሔር ታምራት ካብ ምድርና ክንቀል፣ ካብ ህዝብና ክንቀል ብጎይታ ብኢየሱስ ክርስቶስ ስም ይጽሊ ኣለኹ። በኢየሱስ ክርስቶስ ስምና ስልጣን እግዚኣብሔር ኣምላኽ ፈጺሙ ካብ ምድርና ከልዕሎ፣ ካብ ህዝብና ከልዕሎ፣ ካብ ንእሽተን እስከ ዓብዪ ኩሉ ከልዕሎ። ናይ ፈርዖን መንፈስ እግዚኣብሔር ክገልብጦ ብሽም ኢየሱስ ይጽለ ኣለኹ። ናይ ፈርዖን ሰራዊት ከም ዝተደፈነ፣ ናይ ፈርዖን ሰራዊትን ፈረሰኛታቱን ሰረገላታቱን ኩሎም እግዚኣብሔር ኣምላኽ ናብቲ ባሕሪ ከም ዘጥሕሎም፣ ሎሚ ፈጺሙ ዝከታተለካ ኩሉ ብሽም ኢየሱስ ክርስቶስ ንዘለኣለም ካብ ህይወትካ ክለዓል፣ ንዘለኣለም ካብ መንገድኻ ክለዓል፣ ንዘለኣለም ካብ ዘመንና፣ ካብ ህይወትና፣ ካብ መንገድና፣ ካብ ምድርና በኢየሱስ ስም ዝተለዓለ ይኹን። እዚ ናይ እግዚኣብሔር ቃል እንተዘይተረዲእካ፣ ጸሎት እዚ ዘይክርደእካ ይኽእል እዩ። እዚ ጸሎት እዚ ዝርደእካ ናይ እግዚኣብሔር ተኣምራት ኣብ ህይወትካ ምስ ኮነ እዩ። ናይ እግዚኣብሔር ተኣምራት ኣብ ምድርና ምስ ኮነ እዩ። ክብሪ ንእግዚኣብሔር ንኣምላኽና ይኹን። እግዚኣብሔር ይመስገን። ስለዚ ብጣዕሚ ዝገርም ነገር፣ ንኹሉ ሰራዊት ንጉስን ድማ እንታይ ገይርዎም? ደፊንዎም። ካብኣቶም ሓደ እኳ ኣይተረፈን ይብል። ካበይናይ? ካብቶም ናይ ፈርዖን ሰራዊት ሓደ እኳ ኣይተረፈን። እስራኤላውያን ከ ተሻጊሮም፣ ቀይሕ ባሕሪ ተሻጊሮም፣ ጸላቶም ከ ተደፊኖም። በኢየሱስ ክርስቶስ ስምና ስልጣን ብዝኾነ ይኹን መንገዲ ኣብ ምድርና ዝሰርሕ ናይ ፈርዖን መንፈስ ንዘላለም ዝተገልበጠ ይኹን። በኢየሱስ ስም ዝፈረሰ ይኹን። ብሽም የሱስ ክርስቶስ ዝተነቕለ ይኹን። ንህዝብና ዘሳቒ፣ ንምድርና ዘሳቒ፣ ንምድርና ብዝተፈላለየ መንገዲ ከም ናይ ፈርዖን ሰራዊት ዝከታተል ኩሉ ሎማዓንቲ በኢየሱስ ስም ይጽደፍ፣ በኢየሱስ ስም ይፍረስ። ብእግዚኣብሔር ተኣምራት፣ ብእግዚኣብሔር ኢድ፣ ብእግዚኣብሔር ሓይሊ፣ ከምቲ እግዚኣብሔር ንኹሎም ናይ ግብፂ ሰራዊት ዝደፈኖም፣ ንህዝቢ እስራኤል ድማ ዘምለጦም፣ ሎሚ ንምድርና ምምላጥ ይኹን፣ ንህዝብና ምምላጥ ይኹን፣ ንህዝብና ድሕነት ይኹን። ብሽም የሱስ ነዛ ምድሪ እዚኣ ሰላም ይኹነላ። ኣነ ሰላመይ ክህበኩም እየ ይብል ጎይታ። እቲ ኣነ ዝህበኩም ሰላም ከዓ ከምቲ ዓለም ዝህበኩም ሰላም ኣይኮነን ይብል። ሰላም ካብ ጎይታ እዩ ዝርከብ። ክብሪ ንእግዚኣብሔር ንኣምላኽና ይኹን። እግዚኣብሔር ይባረኽ። ስለዚ እግዚኣብሔር ብዝገርም መንገዲ እንታይ ገይርዎም ማለት እዩ? ኣሻጊርዎም። እግዚኣብሔር ከሻግረካ እዩ። እግዚኣብሔር ከሻግረኪ እዩ። እግዚኣብሔር ዘሻግር ኣምላኽ እዩ። ኩሉ ዝኽእል፣ ኩሉ ዝገብር፣ ስልጣን ናቱ፣ ሓይሊ ናቱ፣ ዓቕሚ ናቱ፣ ክእለት ናቱ። ሃና ከምዚ ኢላ፣ ቀዳማይ ሳሙኤል ምዕራፍ 2 ፍቕዲ 1 ጀሚርኩም እንድሕር ዳ ኣንቢብኩምዎ፣ ከም እግዚኣብሔር ዝበለ ይብል። ከም እግዚኣብሔር ዝበለ ወላ ሓደ የለን ትብል። ክብሪ ንእግዚኣብሔር ንኣምላኽና ይኹን። ንእግዚኣብሔር ክተመስግኖ ከላ ካብ 1 ጀሚርኩም ሙሉእ ምዕራፍ ኣንብብዎ ትርእዩ። ምዕራፍ 2 ዝገርም ዝገርም ሓሳባት ኣለዎ። ልበይ ብእግዚኣብሔር ይሕጎስ ኣሎ። ኣፈይ ናብ ጸላእተይ ሃህ ኢለ ኣሎ። ቀርነይ ክብ ኢለ ኣሎ። ከም እግዚኣብሔር ዝበለ ቅዱስ ማንም የለን እናበለት ትቕጽል ማለት እዩ። ክብሪ ንእግዚኣብሔር ንኣምላኽና ይኹን። ካብዚ ብተወሳኺ ሓደ ዝገርም ነገር ክነግረኩም። እምነት፣ እዚ ኩሉ ሕጂ ዝረኣናዮ ቀይሕ ባሕሪ ክሻገሩ ይኹን ካብ ናይ ግብፂ ሰራዊት ከምልጡም ይኹኑ እስራኤላውያን ዝረድኦም ሓደ ነገር እየ ዝብለኩም ዘለኹ። እንታይ? እግዚኣብሔር ስለ ዝኣመንዎ። እቲ ሙሴ ናይ ኣምላኽ ኣገልጋሊ ዝበሎም እውን ስለ ዝኣመንዎ። ማቴዎስ ወንጌል ምዕራፍ 14 ብዝሓለፈ ተንኪፈልኩም ነይረና። ኣብዚ ካብ ፍቕዲ 28 እንድሕር ዳ ርኢናዮ ከምዚ ዝብል ቃል እኒኦ። 28 ጀሚርና ክንርኢ ከለና፣ ጴጥሮስ መሊሱ፣ "ጎይታይ፣ ንስኻ እንተኾይንካስ ብማይ ናባኻ ክመጽእ እዘዘኒ በሎ፣ ንሱ ኸዓ ንዓ በሎ። ሽዑ ጴጥሮስ ካብ ጀልባ ወሪዱ ብማይ ማይ እናኸደ ናብ ኢየሱስ ኣቢሉ መጸ። ብርቱዕ ንፋስ ምስ ረኣየ ግና ፈርሐ፣ ክጥሕል ምስ ጀመረ ድማ፣ "ጎይታይ ኣድሕነኒ" ኢሉ ኣእወየ። የሱስ ድማ ብኡብኡ ኢዱ ዘርጊሑ ሓዞ እሞ፣ "ኣታ በዓል ውሑድ እምነት፣ ስለምንታይ ተጠራጠርካ?" በሎ ይብል ማለት እዩ። ርኢኹም ሕጂ ኣሕዋተይ፣ ሃዋርያ ጴጥሮስ ብማይ ብማይ ብባሕሪ ክኸይድ ክራመድ ጎይታ ንዓ ምስ በሎ፣ ምስ መኮረሲ፣ ዳሕራይ ማለት እዩ፣ ምኻድ ምስ ጀመረ እንታይ ይብል ማለት እዩ? ኣብቲ ማይ ሽዑ ካብ ጀልባ ወሪዱ ብማይ እናኸደ እናሃለወ ብርቱዕ ንፋስ ምስ ረአየ እዩ ዝብል። ርኢኹም ሕጂ፣ ብርቱዕ ንፋስ ምስ ረአየስ ፈርሐ፣ ኣእወየ፣ ብኢደይ ሓዘኒ ክብል ጀሚሩ። ምሽጋር ክህሉ ከሎ ብርቱዕ ንፋስ ኣሎ። እዚ ብጣዕሚ ኣብ መጽሓፍ ቅዱስ ንሪኦ ብዙሓት ኣቦታት፣ ሃዋርያት፣ ነቢያት ካብ ዘፍጥረት ክሳዕ ዮሃንስ ራእይ ዘሎ ምዕራፍ መጽሓፍ ቅዱስ ክንርኢ ከለና ዓበይቲ ዓበይቲ ፈተናታት ዘይስገሩ ዝመስሉ ሰጊሮም እዮም ክብሪ እግዚኣብሔር ሪኦም። ክብሪ እግዚኣብሔር እውን ስቕ ኢልካ ኣይትርእን ኢኻ። ክብሪ እግዚኣብሔር ዝግለጽ ኣብ መከራ ውሽጢ እውን እዩ። ሎሚ ብመከራ ንሓልፍ ዘለና ይመስል እምበር፣ ግን ኣብ ቅድሜና ናይ እግዚኣብሔር ክብሪ ኣሎ። ኣብ ቅድሜና ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና፣ ናይ እግዚኣብሔር ተኣምራት፣ ናይ እግዚኣብሔር ምሕረት፣ ናይ እግዚኣብሔር ይቅርታ ንሪአሉ ግዜ ቀረባ እዩ። ቀረባ እዩ። ጴጥሮስ ንኽሻገር ንእሽተን ይቐሪቦ፣ ግን ኣብቲ ጎይታ ንዓ ዝበሎ እዋን እሲ እንታይ ተላዒልዎ ይብል? ምኻድ ምስ ጀመረ እዩ ንፋስ ተላዒልዎ። ብርቱዕ እዩ ዝብል፣ ብርቱዕ ንፋስ። ክትከይድ ክትጅምር ከለኻ ብርቱዕ ንፋስ ይለዓል። ኣይርኢኹም ዶ? ከም ህዝቢ ክትሓልፍ ክትብል ከለኻ፣ ናብቲ ናይ እግዚኣብሔር ዘርእየልካ ተስፋ ክትኣቱ ክትብል ከለኻ፣ ኣብ ቅድሜኻ ብርቱዕ ንፋስ ክጸንሐካ ይኽእል እዩ። ኣይትደናገጽ። እቲ ንፋስ ጸጥ ምባሉ ይቐርብ። እቲ ወጀብ ጸጥ ምባሉ ይቐርብ። እቲ ማዕበል ጸጥ ምባሉ ይቐርብ። ብርግጸኝነት እየ ዝብለኩም፣ ዝኾነ ይኹን ማዕበል እግዚኣብሔር ጸጥ ከብሎ እዩ። ምሽጋርና ኣይቐርን እዩ። ክንሻገር ኢና። ብደንቢ ሓዝዎ እዚ ቪድዮ እዚ። ክንሻገር ኢና። ከም ህዝቢ ክንሻገር ኢና። ከም ዓዲ ክንሻገር ኢና። ከም ትውልዲ ክንሻገር ኢና። ዘሻግረና ከዓ ሓደ ነገር ብምእማን እዩ። እቲ ሰማይን ምድርን ዝፈጠረ እግዚኣብሔር ኣምላኽና ተወኪልና፣ እግዚኣብሔር ኣምላኽና ኣሚንና ክንሻገር ኢና። እግዚኣብሔር ኣየሕፍርን እዩ። እግዚኣብሔር ኣየኽስርን እዩ። እቶም ኣብ እግዚኣብሔር ተስፋ ዝገብሩ ፈጺሞም ኣይሓፍርን ይብሉ ቃል ኣምላኽ። ናይ እግዚኣብሔር ስም ብሩኽ ይኹን። ሪኢኹም ኣሕዋተይ? ስለዚ ጎይታ ከዓ እንታይ ኢልዎ ሽዑ? ኢዱ ዘርጊሑ ምስ ሓዞ ንጴጥሮስ ከምዚ ኢልዎ፣ "ኣታ በዓል ውሑድ እምነት፣ ስለምንታይ ተጠራጠርካ?" ኢልዎ። ሕጂ ብዙሕ ሰብ ክጥሕል ዝጅምር ናብቲ ባሕሪ መዓዝ እዩ እንድሕር ዳ ኢልኩምኒ፣ ካብ እምነት ክጎድል ከሎ እዩ። ወይ ከዓ ብዓቕሙ፣ ኣይ በቃ እዚ ብናተይ ፍልጠት፣ ብናተይ ክእለት፣ ብናተይ ሓመሳ፣ ብናተይ እንታይ ስሙ ክሸግር እየ ክብል ክምኩር ከሎ እዩ ምጥሓል ዝጅምር ሰብ። ካብ እምነት ክጎድል ከሎ፣ ክጠራጠር ክጅምር ከሎ፣ ኣይትጠራጠር፣ ኣይትፍራሕ። ንእግዚኣብሔር ኣምላኽ እመኖ፣ ንጎይታ እመኖ። ክብሪ ንእግዚኣብሔር ኣምላኽና ይኹን። ርኢኹም ኣሕዋተይ? ስለዚ እግዚኣብሔር ኢብን ጎይታ እኳስ እንታይ ኢልዎ ንሃዋርያ ጴጥሮስ? "እምነት ውሒድካ ኣሎ፣ ኣንታ በዓል ውሑድ እምነት" ኢልዎ። ስለምንታይ ተጠራጠርካ? ዋላ ኣብ ቅድሜኻ ንፋስ ይለዓል፣ ወጀብ ይለዓል፣ መከራ ይለዓል፣ ኣውሎ ንፋስ ይለዓል፣ መዓት ነገር ዋላ ይለዓል ሲ፣ ንምንታይ ትጠራጠር? ኣነ ንዓ ዶ ኣይበልኩኻን? ኣነ ምሳኻ ዶ የለኹን እየ? ንምንታይ ከ ትጠራጠር? እግዚኣብሔር ከም ዘይብልካሲ ኣይትፍራሕ። እግዚኣብሔር እኮ ምሳኻ ኣሎ። እቲ ዝፈጠረካ እኮ ኣይሓድገካ። ናብኡ ጥራሕ ቅረብ። ኣብ ገዛኻ ጸሊ። ኣብ ገዛኹም ጸልዩ። ቤተ ክርስቲያን ጸልዩ። ኣንቱም መንፈሳውያን ኣቦታት ኩልኹም ድማ ንህዝብኹም ብዝረኸብኩምዎ ኣጋጣሚ ኩሉ ናብ እግዚኣብሔር ንክቐርብ ቃል እግዚኣብሔር መሃሩ። ቃል እግዚኣብሔር መሃርዎ። ተኸታታሊ ቃል እግዚኣብሔር መሃሩ። ዘጸናንዕ ንህዝቢ ቃል እግዚኣብሔር እዩ። ሓራ ዘውፅእ ንህዝቢ ቃል እግዚኣብሔር እዩ። ከም ቃል እግዚኣብሔር ገይሩ ዘጸናንዕን ዘሕውን ዝፍውስን ዝፍውስ ማለት ሰላም ዝህብ ማለት እዩ። በፍጹም የለን። ቃል ኣምላኽ እዩ ኩሉ ነገር ዘለዎ። ክብሪ ንእግዚኣብሔር ንኣምላኽና ይኹን። ስለዚ ጉዕዞ ክንጅምር ከለና፣ ናብቲ እግዚኣብሔር ዘርእየልና ቦታ ጉዕዞ ክንጅምር ከለና፣ ንፋስ ክለዓል ይኽእል፣ ዝነድድ ሓዊ፣ ናይ ጥፋት ሓዊ ክህሉ ይኽእል፣ ናይ ጥፋት ውሕጅ ክህሉ ይኽእል፣ ምሽጋርና ግን ኣይቐርን። እዚ መልእኽቲ እዚ ናብ ብዙሓት ተስፋ ዝቖረጹ፣ ዝደኸሙ፣ ዝተሓለሉ፣ በቃኝ ድሕሪ ደጊም ምፍጣሮም ክስካዕ ዝጸልኡ፣ ተስፋ ቆሪጾም ዘለዉ ሼር ግበርዎ። ናብ ኩሉ ንክበጽሕ እዚ መልእኽቲ እዚ ግበሩ። ኣሜን ቲቪ ዩቲዩብ ቻናልና ኣቲኹም ናብ ኩሉ ንክበጽሕ ግበሩ እዚ መልእኽቲ እዚ። ብጣዕሚ ኣዝዩ ኣገዳሲ ዝኾነ መልእኽቲ እዩ። ንብዙሓት ካብ ተስፋ ምቑራጽ ዘናግፍ፣ ንብዙሓት ካብ ተስፋ ምቑራጽ እንደገና ዘውጽእ፣ ንብዙሓት ፈውሲ ዝህብ፣ ንብዙሓት ህይወት ዝህብ፣ ንብዙሓት እምነቶም ዘውስኽ፣ ንብዙሓት ዘሻግር ቃል እግዚኣብሔር እዩ። ክብሪ ንኣምላኽ ይኹን። እስራኤላውያን ተሻጊሮም ነይሮም፣ ከምዚ ነይሮም ነይሮም፣ ታሪኽ ኣይኮንኩን ዝዛረብ ዘለኹ። እቲ ተኣምር ዝገብር፣ እስራኤላውያንን ዘሻገረ፣ ንሃዋርያ ጴጥሮስን ዘሻገረ፣ ዘድሐነ ኣምላኽ ሎሚ እውን ንዓይን ንዓኻን ንህዝብናን ዘድሕን ኣምላኽ እዩ። ነነዌ ከም ህዝቢ ዝደሓኑ ኣመንቲ ኣይነበሩን። ግን ነቢይ ዮናስ ናይ እግዚኣብሔር መልእኽቲ ሒዙ ምስ ከደ ናብቲ ዓዲ፣ ነነዌ ከም ትግምጠል ምስ ሰበኸ፣ ቃል እግዚኣብሔር ምዃኑሲ ኣመንዎ ይብለና። ቃል እግዚኣብሔር ምዃኑ፣ እቲ ብነቢይ ዮናስ ዝመጸ መልእኽቲ ቃል እግዚኣብሔር ትኽክለኛ፣ ነዚ ነቢይሲ እግዚኣብሔር ይልእኽዎ። ስለዚ ኩላትና ከይተገምጠልና፣ ከም ህዝቢ ከይጠፋእናሲ እንታይ ንግበር ኢሎም፣ ንስሓ ንእቶ ኢሎም፣ እንስሳኦም፣ ሰቦም፣ ካብ ንእሽተን እስከ ዓብዪ ኣብ ቅድሚ ኣምላኽ ቀሪቦም ብጾምን ብጸሎትን ንስሓ ኣትዮም። እግዚኣብሔር ከዓ እንታይ ገይርዎም? ካብቲ ሓሲብዎ ዝነበረ ናይ ጥፍኣት ኣምላኽ ባዕሉ እንታይ ገይሩ ማለት እዩ? ሓሳቡ ለወጠ ይብለና ቃል ኣምላኽ። ሓሳቡ ለወጠ። ምጥፋእ ሓዲጉስ ምሕረት ገይሩ ኣሎ። ኣንቱም ኣሕዋተይ፣ ቀሊል ነገር ኣይኮነን። ጾመ ነነዌ እናበልና ንጾሞ፣ ስቕ ኢልካ ጾመ ነነዌ ጥራሕ ክትፈልጦ የብልካን። ነነዌ እንታይ እዮም ገይሮም? ከም ህዝቢ ካብ ንእሽተን እስከ ዓብዮም ጾም ጸሎት ኣዊጆም ኣብ ቅድሚ ኣምላኾም ቀሪቦም። እግዚኣብሔር ካብቲ ሓሲብዎ ዘሎ ከም ህዝቢ ናትና ክፍኣት ናብ ኣምላኽ ስለ ዝደየበ፣ ናብ እግዚኣብሔር ስለ ዝደየበ፣ ኣምላኽ ከዓ ከጥፈና ሓሲቡ ኣሎ። ሙሉእ ንሙሉእ ነነዌ ክግልብጣ ሓሲቡ ኣሎ። ስለዚ ከይጠፋእና፣ ከይሞትና፣ ከይተገልበጥና እንታይ ንግበር? ነዚ ኣምላኽ እዚ ከም ዝበደልና ኣሚንና ኣብ ቅድሚ እግዚኣብሔር ንስሓ ንእቶ፣ ንጸሊ ኢሎም። ንእንስሶም ከይቀረየ ማይ ከልኪሎም፣ ዝብላዕ ከልኪሎም፣ ከም ህዝቢ ኣብ ቅድሚ ኣምላኽ ምስ ቀረቡ ኣምላኽ ምሕረት ገይሩሎም። ስለዚ ንሕና እንታይ ንግበር? ሎሚ ነነዌ የለውን፣ ኣነ ንስኹምን ኣለና። እቲ ቃል ኣምላኽ ከዓ እኒኦ፣ ህያው እዩ። ከም ህዝቢ ናብ ኣምላኽ ንቕረብ። ህዝብና ናብ እግዚኣብሔር ሒዝናዮ ንቕረብ። ህዝብና ናብ ቃል ኣምላኽ ሒዝናዮ ንቕረብ። ትውልድና ናብ ቃል ኣምላኽ ሒዝናዮ ንቕረብ። ካብ ብዙሕ ነገር ዘውፀካ፣ ናይ ዘላለም ህይወት ዝህበካ ቃል ኣምላኽ፣ ቃል እግዚኣብሔር እዩ። ክብሪ ንእግዚኣብሔር ንኣምላኽና ይኹን። እግዚኣብሔር ይመስገን። ቀዳማይ ሳሙኤል 17፣ ቀዳማይ ሳሙኤል 17 ክነውፅእ እሞ፣ እግዚኣብሔር ብምእማን ሕጂ እውን እስራኤላውያን ከመይ ከም ዝዓረፉ፣ ዳዊት ንኽንደይ ሰባት ከመይ ገይሩ ከም ዘዕረፈ ዝገርም ቃል ኣሎ። እዚ ከዓ እንደገና ዝገርም፣ ዘድንቕ ብጣዕሚ። ንጉስ ዳዊት እግዚኣብሔር ተኣሚኑ ዝገበሮ፣ እግዚኣብሔር ብምእማን። ኣቶም ኣሕዋተይ፣ እግዚኣብሔር ምእማን ይኹነልኩም። ዝገርም ኮይ። እግዚኣብሔር ብምእማንሲ እንታይ ገይሩ ማለት እዩ? ኩላትና ከም ንፈልጦ ቀዳማይ ሳሙኤል ምዕራፍ 17 ብዛዕባ ናይ ንጉስ ዳዊትን ናይ ጎልያድን ዝናገር ታሪኽ እዩና። ፍልስጤማውያን ይብል ፍቕዲ 1። ፍልስጣውያን ድማ ክዋግኡ ሰራዊቶም ኣኽቲቶም ይብል። ኣብ ሶኮ ናይ ይሁዳ ተኣከቡ። ኣብ ኤፌስ ዳም ኣብ መንጎ ስኮን ኣዚቃን ከዓ ሰፈሩ። ሳኦልን ሰብ እስራኤልን ድማ ከቲቶም ኣብ ለስ ኤላ ሰፈሩ። ምስ ፍልስጤማውያን ክዋግኡ ድማ ተሰለፉ። ፍልስጤማውያን ኣብ ሓደ ጎቦ ነበሩ፣ እስራኤል ከዓ ኣብ ሓደ ጎቦ ነበሩ። ኣብ መንጎኦም ድማ ለስ ነበረ። ጎልያድ ስሙ በዓል ጋት ዳርጋ 3 ሜትሮ ዝቁመቱ ተቓላሲ ሰብኣይ ካብ ሰፍር ፍልስጤማውያን ወፀ። በስራዝ ዝተገብረ ቁርዕ ርእሲ ድማ ነበሮ። 55 ኪሎ ግራም ኣቢሉ ዝምዘን በስራዝ ዝተሰርሐ ድርዒ ተኸዲኑ ነበረ። ኣብ ኣእጋሩ በስራዝ ዝተሰርሐ ስረ ነበሮ። ኣብ መንጎ መንክቡ ከዓ በስራዝ ዝተሰርሐ ኲናት ነበሮ። ዛብያ ኲናቱ እውን ክንዲ ወንዶሮሽ ኣለማይ ዝምርጓዱ ነበረ። እቲ ኣንፉ ከዓ 7 ኪሎ ግራም ኣቢሉ ዝምዘን ነበረ። እቲ ጸዋር ዋልትኡ ድማ ቀቅድሚኡ ይኸድ ነበረ። ጎልያድ ተንሲኡ ነቶም ክዋግኡ ተሰሊፎም ዝነበሩ ደቂ እስራኤል ዓው ኢሉ ጸዊዑ ከምዚ በሎም፣ ስለምንታይ ኢኹም ንውግእ ተሰሊፍኩም ዘለኹም? ኣነ ፍልስጤማዊ እየ፣ ንስኻትኩም ከዓ ገላው ሳኦል ኢኹም። ካባኻትኩም ሓደ ሰብኣይ ሕረዩ እሞ ይግጠመኒ። ንሱ ምሳይ ተዋጊኡ ቀትለኒ እንተ ደኣ ከኣለ፣ ንሕና ባሮትኩም ንኸውን። ኣነ ስዒረ እንተ ደኣ ቀተልክዎ ግና፣ ንስኻትኩም ባሮትና ኮይንኩም ትግዝኡና በሎም። እቲ ፍልስጤማዊ ወሲኹ ከዓ፣ ኣነ ሎሚ መዓልቲ ነዞም ተሰሊፎም ዘለዉ ሰራዊት እስራኤል ነፍክረሎም ኣለኹ። ክልቴና ብውግእ ክንፈተን ሓደ ሰብኣይ ሃቡኒ በለ። ሳኦልን ብዘሎ ህዝቢ እስራኤልን ዘረባ እቲ ፍልስጤማዊ ምስ ሰምዐ ኣዝዮም ፈርሑን ተሸበሩን። ኣብዚ ሓደ ዘግርም ነገር ክነግረኩም። ፍልስጤማውያንና እስራኤልን ኣብ ዝዋግእሉ ሓደ ጎልያድ ዝበሃል ፍልስጤማዊ ማለት እዩ። 3 ሜትሮ ዝቑመቱ፣ 3 ሜትሮ ዝቑመቱ እሞ ተቓላሳይ ካብ ንእስነቱ ጀሚሩ እሞ ቁራዕ ርእሲ ዝገበረ፣ 57 ኪሎ ግራም ኣቢሉ ዝምዘን በስራዝ ዝተሰርሐ ድርዒ ዝተኸደነ፣ ኣብ ኣእጋሩ እውን በስራዝ ዝተሰርሐ ስረ ዝነበሮ፣ ኣብ መንክቡ እውን በስራዝ ዝተሰርሐ ኲናት ዝነበሮ፣ ብዙሕ ልምዲ ዘለዎ፣ ወፂኡ እንታይ ክገብር ጀሚሩ? ሽዑ ክፍኩር ጀሚሩ። ሙሉእ ሰውነቱ ጥይት ክበፅዖ ዘይኽእል በስራዝ ዝተሰርሐ ዝተኸደነ፣ እሞ ከዓ ካብ ንእስነቱ ጀሚሩ ብቃልሲ ዝሓለፈ ምፉካር ጀሚሩ። እንታይ ኢልዎም? ካባኻትኩም ደስ ዝበለኩም ሓደ መሪፅኩም ለኣኹ እሞ፣ ስለዚ ንግጠም። እንተ ስዒረዮ ንስኻትኩም ንዓና ባሮት ኮይንኩም ትግዝኡና፣ እንተ ስዒሩና ከዓ ንሕና ባሮትኩም ንኸውን ኢሉ ዳሕራይ ክፍክር ጀሚሩ ኣብ ልዕሊ እስራኤላውያን። ብጣዕሚ ዝገርመኒ ኣብዚ እንታይ መሲልኩም? ሳኦልን ብዘሎ እስራኤልን ዘረባ እቲ ፍልስጤማዊ ምስ ሰምዑ ኣዝዮም ፈርሑን ተሸበሩን እዩ። ሳኦል ማለት ናይ እስራኤል ንጉስ እዩ። እስራኤል ብንግስና ዝመርሕ ዘሎ መራሒ እዩ። ንሳኦልን ንህዝቢ እስራኤልን ንብምልኦም ተዋጋእቲ እስራኤላውያንን እውን ዘረባ ጎልያድ ሰሚዖም እንታይ ኮይኖም? ፈርሑን ተሸበሩን ይብል። ሓደ ሓደ እኮ ምንም ዓቕሚ ዋላ ዘይብሉ ግን ብፈኸራ ትፈርሖ እኮ መዓት ኣሎ ከም ጎልያድ። ጎልያድ ሕጂ መብዛሕትኡ ንጉስ ሳኦል ከይቀረየ ዝፈርሖ ዘሎ ብፈኸሩ እዩ። ብፈኸሩ እዩ። ሰይጣን ኩሉ ግዜ ክፍክር ይኽእል እዩ። መጀመርያ ዘጥቅዐካ እንዲያም ብፈኸራ እዩ። ሸዓ ድሓር የፍርሐካ፣ ድሕሪ ፍርሒ ከዓ ናብ ሽበራ ትመጽእ ማለት እዩ። ሽበራ እንታይ ማለት እዩ? ፈርሑን ተሸበሩን ይብል። እንተ ተሸቢርካ በቃ ልዕሊ ፍርሓት እዩ ምሽባር ማለት። ምንም ዓይነት ዕረፍቲ ህድኣት ዝበሃል ዘይብልካ ማለት እዩ። ሓያል ታህዋኽ ይሕዘካ ሽዑ። እስራኤላውያንን ንጉስ ሳኦል፣ ንጉስ ባዕሉን እንታይ ኮይኖም? ተሸበሩ፣ ፈርሑ። ዘረባ መን ሰሚዖም? ዘረባ ጎልያድ። ሎማዓንቲ ሓደ ነገር ክነግረኩም። እዛ መልእኽቲ እዚኣ ብደንቢ ስምዑ። እዛ መልእኽቲ እዚኣ ብደንቢ ስምዑ። ጎልያድ ምውድቑ ኣይቐርን። ብርግጸኝነት እየ ዝብለኩም፣ ዘረባ ጎልያድ ከንቱ ክኸውን እዩ። ንዝርደኩም ብደንቢ ክርደኩም እዩ። ዘረባ ጎልያድ ኣብ ምድርና ኣይሰርሕን፣ ኣብ ህዝብና ኣይሰርሕን፣ ኣብ ትግራይ ኣይሰርሕን፣ ኣይሰርሕን። 100 ፐርሰንት እየ ዝብለኩም ዘለኹ፣ ኣይሰርሕን። እግዚኣብሔር ኣምላኽ ሕጂ ምናልባት ከም ጎልያድ ኮይኑ፣ ከምቲ ንንጉስ ሳኦልን ህዝቢ እስራኤልን ዘሽብርን ዘፍርሕን ዝነበረ፣ ብዝተፈላለየ መንገዲ ዘፍርሐና፣ ዘሽብረና፣ ዘድንግጸና ጎልያድ ክወድቕ እዩ በኢየሱስ ስም። ምኽንያቱ ጎልያድ ብንጉስ ዳዊት ኮይኑ ተሳዒሩ፣ ወዲቑ፣ ተቐቲሉ፣ ሞይቱ፣ ተሰይፉ። ብሓደ ዳዊት፣ ብሓደ ፍረ ቆልዓ፣ ንእሽተን ቆልዓ፣ እታ እንታይ ብምግባር እዩ ስዒርዎ? እግዚኣብሔር ብምእማን። ኣታ እግዚኣብሔር ተኣሚንካ ዘይትስዕሮ ነገር የለን። እግዚኣብሔር ተኣሚንካ፣ እግዚኣብሔር ተወኪልካ ዘይተሽንፎ ነገር የለን። ገለገለ ሰብ ብጣዕሚ ዝገርመኒ፣ ገሊኡ ብእውቀቱ ይምካሕ፣ ገሊኡ ብጉልበቱ ይምካሕ፣ ገሊኡ በቃ ብገለ ይምካሕ፣ ገሊኡ ብገንዘቡ ይምካሕ። ምንም ማለት ኣይኮነን። ካብ እግዚኣብሔር ወፃኢ ከንቱ ኢኻ። ኣብ እግዚኣብሔር ተተኣሚንካ ጥራሕ ኢኻ እምበር ዓወት ክተምፅእ ትኽእል። ብዝኾነ ይኹን መንገዲ ተመኪዕኻ ተምፅኦ ነገር ግን ዋላ ሓደ፣ ጎልያድ ክንርኢ ንኽእል ኢና። ካብ ጎልያድ ዝነውሕ፣ ዝዓቢ፣ ዝጉልብት እሞ ከዓ ናይ ጦር ልምዲ ዘለዎ ኣዝዩ እንደገና ንንጉስ ሳኦል እውን ንህዝቢ እስራኤል እውን ንሰራዊት እስራኤል እውን ዘሽብር፣ ዘፍርሕ፣ ዘድንግፅ ከም ጎልያድ ዝበለ የለን። ግን ሓደ ብጣዕሚ ንሽጥን ቆልዓ መፅዩ ወንጭፍ ዝሓዘ፣ ጠጠር ዝሓዘ መፅዩ እዩ ንጎልያድ ስዒርዎ። እንታይ ስለ ዘለዎ እዩ ግን ንሽተን? ብጣዕሚ ዝገርመኩም ነገር ዳዊት ዋላ ፊዚካሉ ንሽተን ይኹን፣ ዋላ ዕድሚኡ ንሽተን ይኹን፣ ዋላ ቆልዓ ይኹን እምበር ምስ ዳዊት ግን ዓብዪ ነገር ኣሎ። መን? እግዚኣብሔር ኣሎ ምስ ዳዊት። ኣታ እግዚኣብሔር ሒዝካ ውፃእ። እግዚኣብሔር ተኣመን። ናብ ዘለኻዮ ቦታ ኮይንካሲ ንእግዚኣብሔር እመን። ኦ ጎይታ ሓይሊ ናትካ እዩ በሎ። ክብሪ ንኣምላኽ ይኹን። ስለዚ ዳሕራይ ብጣዕሚ ዝገርም ነገር ምስ ተሸበሩ ዳዊት ይብል። ብጣዕሚ ዝገርም፣ ዳዊት ከዓ ወዲ እሰይ ዝስሙ ኤፍራታዊ ሰብኣይ በዓል ቤተልሔም ናይ ይሁዳ ነበረ። እሰይ ሸሞንተ ወዳት ነበርዎ። ብዘመን ሳኦል ከዓ ዕድሚኡ ዝሓለፈ ኣረጊት ሰብኣይ ነበረ። እሰይ ማለት እዩ። እቶም ሰለስተ ዓበይቲ ደቂ እሰይ ምስ ሳኦል ናብቲ ውግእ ከይዶም ነበሩ። እሰይ በዓል ቤተልሔም እዩ። ሸሞንተ ወዳት ኣለዎ። እቲ ሻምናይ ዳዊት እዩ፣ እቲ ንእሽተን ማለት እዩ። እቶም ሰለስተ ናይ ደቂ እሰይ ድማ ምስ ሳኦል ናብ ውግእ ከይዶም ነይሮም። ብጣዕሚ ዝገርም ነገር ዳሕራይ እቲ ናይ መጀመርያ ኤልያብ፣ ቀፂሉ ኣሚናዳብ፣ ሳልሳይ ድማ ሳማ ዝበሃሉ እዚኣቶም። ዳዊት ካብ ኩሎም ዝነኣሰ ስለ ዝነበረ እቶም ሰለስተ ምስ ሳኦል ከይዶም ዝነበሩ ድማ ደሓር ዳዊት ካብ ሳኦል ከይዱ ኣባጊዕ ኣቦኡ ኣብ ቤተልሔም ክሕሉ ይመላለስ ስለ ዝነበረ፣ ጎልያድ ድማ 40 መዓልቲ ብጊሓትን ምሸትን ኣብ ቅድሚ ደቂ እስራኤል ቀሪቡ ይፍክረሎም ነበረ ማለት እዩ። ን40 መዓልቲ እናቐረበ ይፍክር፣ ብጣዕሚ የድንግጾም፣ የፍርሖም፣ የሽብሮም ነይሩ። ኣብዚ ማእኸል እዚ ዳዊት ንኣሕዋቱ ክጥይቕ ምስ ከደ ግን ሓደ ብጣዕሚ ዝገርም ነገር ተላዒለው። ኣንጊሁ ተሲኡ ኣባጊዑ ሓዲጉ ከይዱ ዳሕራይ ማለት እዩ። እንታይ ክገብር? ንኣሕዋቱ ክጥይቕ እዩ ከይዱ ዳዊት። ኣብዚ ማእኸል እዚ ናይ ጎልያድ ፈኸራ ምስ ሰምዐ ደሓር ዳዊት ክዘራረብ ጀሚሩ። ቁፅሪ 28 ምዕራፍ 17 እንታይ ይብል መሲኩም? ኤልያብ እቲ ዓብዪ ሓው ድማ ንዳዊት፣ ዳዊት ምስቶም ሰባት ክዛረብ ከሎ ሰሚዕዎ፣ ምስኡ ኣዝዩ ኮረየ። እንታይ ክትገብር ናብዚ ወሪድካ? ተን ሒደን ኣባጊዕ ኣብ በረኻ ምስ መን ገዲፍካየን? ትዕቢትካን ክፍኣት ልብኻን ኣነ ፈሊጠዮ ኣለኹ። ውግእ ምእንቲ ክትርኢ ወሪድካ ዘለኻ በሎ። ዳዊት እንታይ ደሞ ገይረ እየ? ክዛረብ ዶ ይኽእልን እየ በለ። ናብ ካሊእ ሰብ ዘወር በለ። ዘወር ኢሉ ከም ቀደሙ ተዛረበ። እቶም ሰባት እውን ቅድም ከም ዝበልዎ እቲ ዘረባ ደገምሉ። እቲ ዳዊት ዝተዛረቦ ዘረባ ምስ ተሰምዐ ከዓ ንሳኦል ነገርዎ፣ ንሱ ድማ ልኢኹ ኣምጽኦ ይብል። ደሓር ብጣዕሚ ኣብዚ ንሪኦ ሕጂ እቲ ዓብዪ ሓው ከይቀረየ ብዛዕባ ጎልያድ እንታይ እዩ እዚ ነገር እዚ? መን ከ እዩ እዚ ዘይተገረዘ ፍልስጤማዊ? ከመይ ገይሩ ንህዝቢ እስራኤል ነቲ ኪዳን ዘለዎ ነቲ ተስፋ ዘለዎ ሲ ከመይ ገይሩ የሽብር? ከመይ ገይሩ የድንግፅ? ከመይ ገይሩ የፍርሕ? ኢሉ ክዛረብ ከሎ ኤልያብ ዓብዪ ሓው ናይ ዳዊት ከዓ ስኻ ኩርዓተኛ ኢኻ፣ ስኻ ተንኮለኛ ኢኻ፣ ናይ ልብኻ ክፍኣት ይፈልጦ እየ፣ ተን ኣባጊዕ ኣበይ ገዲፍካየን መፂኻ፣ ተን ሒደት ተን ኣባጊዕ ክብል ጀሚሩ ማለት እዩ። ኖ፣ እዚ ዓብዪ ነገር ዶ ኣይኮነን እዩ፣ ክዛረብ ዶ ከይክእልን እየ። ዳዊት ንዓብዪ ሓው ሓዲጉ ሽዑ ናብ ካሊእ ሰብ ከይዱ ተዛራሪቡ። ነዚ ፍልስጤማዊ ዘይተገረዘ ኪዳን ዘይብሉ ሰብሲ ኣነ ክቐትሎ እየ፣ ኣነ ክስዕሮ እየ፣ ህዝበይ ከዕርፍ እየ ምስ በለ ዝተናገሮ ቃል ተሰምዐ። ናይ መን? ናይ ዳዊት። ሽዑ ናብ ቤተ መንግስት ናብ ሳኦል ወሲዶምዎ። ሳኦል እውን ተራእየ ንዳዊት ንእሽተን ቆልዓ፣ ንስኻ ቆልዓ ኢኻ ኢልዎ። ኖ፣ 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 ኖ ኢልዎ። ኣነ ይኽእል እየ፣ ከዕርፈኩም እየ ኢልዎ። በል እግዚኣብሔር ምሳኻ ይኹን ኢሉ ሰዲድዎ። ሽዑ ብዳሕራዩ ኣብ መንጎኡ ብጣዕሚ ዝገርመኩም ነገር ሓንቲ ነገር ተዛሪበ ናብ ምጥቕላል ክመጽእ እየ። ድሓር ካሊእ እንደገና ክንቅጽሎ ኢና ማለት እዩ። ኣብ መንጎ ብጣዕሚ ዝገርም ነገር ምስ ከደ ወዲያውን ሳኦል ናይ ባዕሉ ዝነበረ ጦር ኩሉ ንዳዊት ከልውሶ ከኽድኖ ጀሚሩ ማለት እዩ። ዳዊት ከዓ እንተመከሮ ኣይ እዚ መኪሮ ኣይፈልጥን ኢሉ ኣውሊቕዎ። ድሓር ጠጠርን በትርን ወንጭፍን ሒዙ ከይዱ፣ ሓሙሽተ ጠጠር ሒዙ ከይዱ ምስ ጎልያድ ምስ ገጠሙ ሽዑ ማለት እዩ። ብጣዕሚ ዝገርመን ነገር ቁጽሪ 48፣ እስቲ ፍልስጤማዊ ተንሲኡ ንዳዊት ክቀባበሎ ምስ ቀረበ፣ ዳዊት ንጎልያድ ክቀባበሎ ናብቲ ሰልፊ ቀልጢፉ ጎየ። ዳዊት ድማ ኢዱ ናብቲ ቆርበሻ ኣእትዩ ከዓ ካብ እምኒ ወሲዱ ወንጨፈ፣ ነቲ ፍልስጤማዊ ድማ ግንባሩ ኣንሃሎ። እታ እምኒ ከዓ ናብ ግንባሩ ኣተወት፣ ንሱ ድማ ብገጹ ናብ ምድሪ ወደቐ ይብል። እግዚኣብሔር ይባረኽ። ርኢኹም፣ ብሓደ ዳዊት ጎልያድ እንታይ ኮይኑ? ን40 መዓልቲ ዕረፍትን ድቃስን ሰላምን ስኢኖም ዝነበሩ ህዝቢ እስራኤል ኣዕሪፍዎም። ንጎልያድ ብምቕታል። መን? ሓደ ዳዊት፣ ንእሽተን ቆልዓ። እዚ ኩሉ ብጣዕሚ ዝገርም ግን፣ ሓንቲ ወሳኒት ዝኾነት ነገር ኣብዚኣ ክዛረብ ይደሊ። ዳዊት በዚ ኩሉ ዓወት ዝረኸበ ብምንታይ ተኢልኩምኒ? ከምዚ ይብል። ዳዊት ከዓ ነቲ ፍልስጤማዊ ይብል፣ ቁጽሪ 45፣ ንስኻ ብሰይፍን ብኹናትን ብመቕረዝን ትመጸኒ ኣለኻ፣ ኣነ ግና ብስም እቲ ኩሉ ዝኽእል እግዚኣብሔር፣ በቲ ንስኻ ተባጭወሉ ዘለኻ ኣምላኽ ሰራዊት እስራኤል እመጸካ ኣለኹ። እዚኣ እታ ዓወት ዝሃበቶ ንዳዊት። እዚኣ እታ ዋና ዓወት ናይ ዳዊት ኣብዚኣ እኒኣ። ንስኻ ብምንታይ ትመጸኒ ኣለኻ? ብሰይፊ፣ ብኹናት፣ ብመዝረቕ ትመጸኒ ኣለኻ። ኣነ ግን ኢሉ፣ ብኹናተይ መጸካ፣ ብጦረይ መጸካ፣ ኣነ ብስም እቲ ኩሉ ዝኽእል እግዚኣብሔር፣ እቲ ንስኻ ጎልያድ ተባጭወሉ ዘለኻ ኣምላኽ ሰራዊት እስራኤል ብኡ ይመጸካ ኣለኹ ኢሉ። ወዲያው ከዓ እግዚኣብሔር ከዓ ንጎልያድ ኣሕሊፍዎ። ዋላ ክንዲ ገለ ይኹን ሓደ ንእሽተን ቆልዓ እንታይ ገይርዎ ማለት እዩ? ቀቲልዎ። ስለዚ ኩሉ ትገብሮ እንታይ ግበር? ኣብ ኣምላኽ ተወከል፣ እግዚኣብሔር እመን። ክብሪ ንእግዚኣብሔር ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ክንኣምኖ ከለና፣ እግዚኣብሔር ክንውከሎ ከለና እዩ ኣሕዋተይ፣ እግዚኣብሔር ዓወት ዝበና፣ እግዚኣብሔር ሰላም ዝበና፣ እግዚኣብሔር ዕረፍቲ ዝበና፣ እግዚኣብሔር ዘህደአና። ክብሪ ንእግዚኣብሔር ንኣምላኽና ይኹን። እግዚኣብሔር ኣምላኽ ከም ጎልያድ እናፈከረ፣ ከም ናይ ግብፂ ሰራዊት፣ ከም ናይ ፈርዖን ሰራዊት ንህዝቢ እስራኤል ዘጭንቕ፣ ከም ጎልያድ ንህዝቢ እስራኤል ዘጭንቕ ዝነበረ እግዚኣብሔር ንኹሉ ጸራሪጉ እስራኤላውያን ከም ዘዕረፎም፣ ሎሚ ድማ ብሽም የሱስ ንዓይ፣ ንዓኻ፣ ንዓኺ፣ ንምድርና፣ ንህዝብና ብዝተፈላለየ መንገዲ ዘጭንቕ ጎልያድ በኢየሱስ ስም ክወድቕ ይጽሊ ኣለኹ። ብጎይታ ብኢየሱስ ስም ከምቲ ንጉስ ዳዊት ዝበሎ፣ ኣነ እውን በቲ ኩሉ ዝኽእል ስም እግዚኣብሔር ይጽሊ ኣለኹ። ሎማዓንቲ ንምድርና ሰላም፣ ንምድርና ዕረፍቲ፣ ንምድርና ህድኣት፣ ንምድርና ልምዓት፣ ንምድርና በረኸት፣ ንምድርና ፈውሲ፣ ንምድርና በረኸት ክኸውን ብሽም ኢየሱስ ይጽሊ ኣለኹ። ክብሪ ንእግዚኣብሔር ንኣምላኽና ይኹን። ንምድርና በረኸት ይኹን። ንምድርና ምሽጋር ይኹን። ንምድርና ዕረፍቲ ይኹን። እግዚኣብሔር ኣምላኽ ዘመንኩም ይባርኽ። ከምቲ ኩሉ ግዜ ንገብሮ ናይ ንስሓ ጸሎት ጸሊና ክንውድእ ኢና። ቀጻሊ ረቡዕ እንደገና ካሊእ ክፋል ሒዘልኩም ክመጽእ። ክብሪ ንኣምላኽ ይኹን። ኣእዳውኩም ናብ እግዚኣብሔር ኣብ ሓፍ ኣቢልኩም ናይ ንስሓ ጸሎት ክንጽሊ ኢና። ናይ ምድሓን መዓልቲ ሎሚ እዩ ከም ዝብል ቃል እግዚኣብሔር። ሕጂ ኣብ ቤትካ ኮይንካ ኣእዳውካ ናብ እግዚኣብሔር ሓፍ ኣቢልካ፣ ሓፍ ኣቢልኪ ምሳይ ሓቢርካ፣ ሓቢርኪ ክትጽልይ ትኽእሊ ኢኺ፣ ክትጽልዩ ትኽእሉ ኢኹም። ጎይታ የመስግነካ ኣለኹ። ጎይታ ኢየሱስ፣ ንስኻ ኣብ ክንዲ ሓጢኣተይ፣ ኣብ ክንዲ በደለይ፣ ኣብ ቀራንዮ መስቀል ከም ዝተሰቐልካ፣ ከም ዝሞትካ፣ ሞት ስዒርካ፣ ብሳልሳይ መዓልቲ ከም ዝተሳእኻ ኣነ ይኣምን እየ። ሓጢኣተይ፣ በደለይ ይቕረ በለለይ። ንሓጢኣተይ ብደምካ ሕጸበኒ። ካብ ሎሚ ጀሚረ ሓጢኣትን ሰይጣንን ዓለምን ክፉእ ስራሕን ክሒደዮ ኣለኹ። ስመይ ኣብ ህይወት መጽሓፍካ ጸሓፈለይ። ስለ ዝጸሓፍካለይ የመስግነካ ኣለኹ። ኣሜን። ጸጋ ኣምላኽ ይብዝሐልኩም። ሻሎም።